ኣብ ውሽጢ ዓዲ ንመንእሰያት ፕሬዚዳንት ኢሳያስ ኣፈወርቂ ዝተዛረቦ መግለፂ ኣሎ። ጽባሕ ንግሆ ተረከብቲ ሃገር እዮም። ሕድሪ ተሰኪሞም ሃገር ክሃንጹ እዮም። ቀጽል ኣቢሉ ትራምፕ ገጹ መሊስልና እዩ ዝብል ወግዒ እዩ ዘሎ። ኣምላኽ ይመስገን፣ ካብ ቅድሚ ትማሊ ጀሚሩ ትራምፕ ኣብ ጎንኹም ኣለኹ ኢሉና ኣሎ። ሃይለ፣ እንታይ ኮይንካ ኢኻ ሻዕብያ ንበይና ተቓሊሳ ተዓዊታ ኣይትፈልጥን ኢልካ ትዛረብ ዘለኻ? ንእግረ መገድኻ እዚ ክትሓፍር እዩ ዝግባኣካ። ምኽንያቱ ባድመ እንዳማትካ መሬት ኢኻ ትወርር መጺኻ። ወራሪ ምዃንካ ዘኹርዕ ኣይኮነን። ዕኮት እዩ ኮይኑኒ ዘሎ ክብል ንሰልጠነ ማለት እዩ ሓደ ሰብ ገሊጽዎ ኣሎ። ተፈታዊ ሾው ኣነ ሽም ኣውፅኤሉ ኣለኹ ሓድሽ፣ ዕኮት ሾው እዩ ዝበሃል። ንተፈታዊ ናይ ትማሊ ትገብሮ ዝነበርካ ኢልካ ዋጋ ክተኽፍሎ ምዃንካ ንዓይ ዘእንፍት እዩ እዚ። እዚ ከብደይ ሓቢጡ ዘሎ ብመግቢ ከይመስለኩም፣ ብሕሳም ናቶም እዩ። ሰልጠነ እውን ነቲ ናይ ለምቅነ ዝረኣኹሞ ማህረምቲ ናይ ሎም ኣይኮነን ክብለና ፈቲኑ ኣሎ። ኣብ 2018 ኣብ መጨረሻ ከምቲ ዘረኣኹኩም ናይ መኪና ሓደጋ ኣጋጢሙ ዝነበረ እዩ ማለት እዩ። ፍናን ትፈልጥዎ ኢኹም፣ ፍናን ኣፕ ማለት እዩ። ሓንቲ ወግዒ ኣምፂኡ ኣሎ። ክጋገይሉ ቼንሳ ዘለዎም ኣለዉ ባይዘወይ ኣብዚ ደንበ ተቃውሞ። መልሲ ኣወል ስዒድ ኣሎ። ነዚ ኸኣ ነዞም ጽምዶ ዘይተዋሕጠትሎም ሰባት ጽምዶ ብሽሮ እዩ መሲልዋ ዘሎ። ነታ ሽሮ ደሓን ጠስሚ ኣየድልያን እዩ፣ ከምታ ዘላታ ክንበልዓ ኢና። ከም በዓል ዶክተር ኣብርሃም በላይ ዝኣመሰሉ ብዛዕባ ጉዳይ ጽምዶ ኣልዒሎም ዝኾነ ወግዕታት የውግዑ ኣለዉ። ሃፍቲ ትግራይ ጓሕጒሑ ተሸኪሙ ዝወሰደ ሻዕብያ። ከምቲ ዝበልኩኹም እዩ፣ ሃይለ ደደቢት እውን ተመሊሱ ኣሎ ማለት እዩ። ካብ ኣሜሪካስ ንዕደና ኢላ ናብ ትግራይ ኣትያ ንመቐለ ጓሉ ሰሚራ። ጉዳይ ማሳጅ ብሩስን እምኒ ናብ ዝለዓለ ደረጃ እያ በፂሓ ዘላ። ምናልባት እውን ከምኡ ዓይነት ማሳጅ ተራእየ ይፈልጥን እዩ ትብለና እያ ዳህላክ። There is hot stone massage, which is my favorite. ከዕልለኩም እንደ መፅየ፣ ምኽንያቱ ስለ ዝናፍቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ደሓና ዶ ቀኒኹም? ከመይ ኣለኹም? ደሓን ኢና መቸም፣ እስኻ ከመይ ኣለኻ? እግዚኣብሔር ይመስገን ሰላም ኣለኹ ብወገነይ። ሓደሽቲ ኮይንኩም ሳብስክራይብ፣ ላይክ፣ ካመንት፣ ሼር ብምግባር ናብ ካልኦት ብምብጻሕ፣ ነባራት ኮይንኩም ድማ ሃናጺ ዘበለ ርእይቶ ብፍላይ ወይ ከዓ ርእይቶኹም ክትህቡና ማለት እዩ ብክብሪ ይዕድመኩም። ነጊሻ ተስፋይ ኪው ስሪኦ፣ እወ ሓቁ እዩ። እዚ ኣማኑኤል ሓውና እዚ ንሪኣን ንሰምዓን ዘለና ዘይተጸበናያን ዘሕዘነትናን ትግራይ እንዶ ኮይና እናሃለት፣ እዚ ኩሉ ተኣምር ዝኾነ ታሪኽ ክትሰርሕ ዝተሓልፈ ዶ ደኣ ኣብዚ ምወደቑ ኢላ ላይክ ላይክ ገይራትለይ ኣላ ማለት እዩ። የቐንየለይ ነጊሻ ሓፍተይ። መርየም ኑሩ ሕሴን፣ ሓቁ እዩ፣ ንበይኑ ዝሰዓሮ ኲናት የለን። ሻዕብያ ዕንቅፋት ሰውራ ኤርትራ እዩ ነይሩ ካብ 61 ክሳብ 81። ህዝብና ብመሪሕነት ጀብሃ ሜዳ ኤርትራ፣ ደርጊ ኣብ ከተማታት ኤርትራ እዩ ተኸቢቡ ነይሩ። ለይቲ ጀብሃ ኣብ ዝደለየቶ ከተማ ኣትያ ዘድልያ ኣውፅያ ትወፅእ ነይራ። 77 ዓመተ ምህረት መብዛሕትአን ከተማታት ኩለን ሃገረሰብ ኣብ ኢድ ህዝብና ኣትየን ነይረን። ግን ሻዕብያ ኣብ ዝደለየቶ ዝተዳለወቶ ውግእ ሕድሕድ እንዳኸፈተት ንድሕሪት መሊሳቶ። ሰውራ ኤርትራ ብወገን ቃልሲ ትግራይ ካብ ጀብሃ ኩሉ ሓገዛት ትሕገዝ ነይራ። ጀብሃ ተመሓድር ነይራ። ባድመ ብሳሕል ውግእ ሕድሕድ ከፊታ ማለት እዩ። ሻዕብያን ወያነ እሳቶም ባድመ ናትኩም እያ፣ እሳቶም ተሰሓሒቦም ብኡ ምስ ጀብሃ እውን ጀሚሮም ውግእ፣ ድሕሪኡ ቀፂሎም ፅምዶታት ምስ ሻዕብያ። ሓቀኛ ታሪኽ ዝነበርክዎ ኢላ ገሊፃትለይ ማለት እዩ። ዝነበርክዎ ሓቀኛ ታሪኽ እዚ እዩ ኢላትኒ መርየም ሓፍተይ ማለት እዩ። ወይ ከዓ ሓሳባ ብኣግባቡ ጌራ ፖዘቲቭ ብዝኾነ ርእይቶ እያ ትገልፀለይ። ከምዚ እዩ ነይሩ መጀመርታ። ሕጂ ኣነ ዝኾነ ቪድዮ ረኺበ ነይረ። ኣብ ክንደይ ዓመተ ምህረት እዩ? ንቑሓት እዮም ብጣዕሚ ተቓለስቲ ጀብሃ ነይሮም። ዕላምኦም እንታይ ምንባሩ ብዙሕ ኣይፈለጥኩን፣ ግን ኣብ ዝኾነ ዓመተ ምህረት እንታይ እንዳበሉ ነይሮም፣ ዝኾነ ዘረባ እንድሕር ደኣ ንሕና ምስ ወያነ ቦቲ ሽዑ ግዜ ትሕነግ ወይ ግዛዕ ወይ ከዓ ተሓሕት እያ ትበሃል ነይራ መስለኒ፣ ተሓሕት እያ ትበሃል ብኣምሓርኛ እዩ እቲ ሓደ ወገን። እንድሕር ደኣ ተዘይተፀንቢርናያ ሲ ህዝባዊ ግንባር ናብኣ ክፅንበር ስለ ዝኾነ ሓዴና፣ እቲ ፅምዶ ሽዑ ማለት እዩ፣ ሓዴና ሲ ክንምስርቶ ኣለና ተቓልስና ክዕወት እንተኾይኑ ዝብል ርእይቶ ዘለዎም ሰባት ነይሮም። እዚኣ ከዓ ስምዕ ኣቢሉ ማለት እዩ፣ ጎራሕ እንድዩ ናብዚኦም ሒዝዎም መፅዩ። ንሳቶም ተይተፀንበሩ ተሪፎም፣ ሓቢሮም ከዓ ነቲኣቶም ማለት እዩ ክዋግእዎም ጀሚሮም። ብዙሓት፣ ንሳቶም ጥራሕ ኣይኮኑን፣ ኣብ ትግራይ ብዝተፈለየ ሓሳብ ዘለዎም ከም በዓል ኢዲዩ ድዩ ካልኦት እውን ካሊእ ዓይነት ኣመለኻኽታን ኣተሓሳስባን ዘለዎም ተቓለስቲ ኣብ ጎደቦታትና ነይሮም እዮም። ካብ ክልቲኦም እዚኣቶም ዝሓሹ ክኾኑ ይኽእሉ፣ ዝወደቁ ክኾኑ ይኽእሉ፣ ኣየርከብናሎምን። መወዳእታ ነዞም ክልተ ውድባት ኢና ረኺብና። ካብዞም ክልተ ውድባት ድማ ክሳብ ሕጂ ኣይወፃናን ዘለና ንኽብለኪ ኢለ እየ። ሓሳብኪ ግን ዝነበርክዎ ታሪኽ ኢልኪ ዘዘንተኽና ፅቡቕ እዩ። ኣንውሕ ኣቢልኪ ተትፅሕፍለይ ከዓ ብጣዕሚ ደስ ይብለኒ ማለት እዩ ንኻሊእ ግዜ። ቀዳመይቲ ድራር ጾም እያ። ትማሊ ድራር ጾም ምኽንያት ብምግባር ፍትሃ ነገስ ንእሽለይ ከስሕቀኩም ይብለና ኣሎ ማለት እዩ። እዚ ኮሜድያን ቲክታከር ማለት እዩ። ብጣዕሚ ደስ ካብ ዝብሉኒ ናይ ዓድና ቲክቶከራት ብጣዕሚ ደስ ካብ ዝብሉኒ ሓደ እዩ እዚ። ቃሉ እዩ ዝፈቶ ኣነ ብወገነይ ስኢለ ከም ማለት ትንሽትለይ ስነ ጥበባዊ ዝኾኑ ቀልድታት ስለ ዘምፅእ ዝነበረ ማለት እዩ። ኣለዉ እዮም ብዙሓት ዝፈትዎም። ቀፅል ኣቢለ ግን ፌሽ ብጣዕሚ እየ ዝፈትዋ ዘድንቓ ማለት እዩ። የድንቆ እየ ብጣዕሚ ደስ እዩ ዝብለኒ ሓሳቡ። እስኪ ንእሽተለይ ንስሓቅ ምስኡ ኮይና። እንታይ ዓይነት ግዜ ኢና በፂሕና? ኣይስሓቅ። ንሰባት ቅርሺ ለቂሕናዮም ሲ ቅርሺ ለ ሰው ኢለ ዝጠፍአሉ ግዜ ኮይና በፂሕና እኒኤና። ሃይለ ማርያም እኮ ይሃሙ ገይሩኒ እኒኦ ትፈልጦ ኣለኻ ዲ? ሃይለ ማርያም ይሃሙ ገይሩኒ። ኣታ ሕደግ። እ? ሰብ ይሕመይ። ሰብ ይሕመይ። እዋ። እንታይ ኮይኑ ይሕመ? ሰብ ምሕማይ ሃም ስጋ ሰብ ምብላዕ ኢሉ ቁፃር። ሰብ ምሕማይ ሃም ስጋ ምብላዕ ኢሉ ቁፃር። እዋ። እሞ ፅቡቕ ድራር ፆም ምድሪ ድንሽ ደኣ ይበልዕ ኣለኹ። እሞ እንታይ ኣጋኒዎ? ስጋ ብድንሽ ይኾነለይ። ኣራይ ሰብ ክትሓምዩ ከለኹም ኩሉ ግዜ ክዝከረኩም ዘለዎ ድንሽ ዋላ እንዳበላዕኹም ድሕር ዳ ሓሚኹሞ ነዚ ሰብ ማለት እዩ፣ ስጋ ናይቲ ሰብን ምስ ድንሽ ኢኹም ትበልዑ ዘለኹም። ስለዚ፣ ዓፅሚ ናይ ሰብ ወይ ከዓ ስጋ ናይ ሰብ ኣይትብልዑ፣ ኣይትሕመዩ፣ ነውሪ እዩ ሓምየት። እግረ መንገድና ተማሂርና ኣለና ድራር ፆም። ደቂ ኣንስትዮ ዋ ኣታ ግደፋና ብስሩ ሃባና ይብል ኣሎ፣ እዚ ሕጂ ይልምን ኣሎ። ሕሉፍ ሓሊፉ ኣብ ዓራት ኣቕቢጫ፣ ኣቕቢጫ እያ መስለኒ። ኣቕቢጫቶ ግድሲ ኣብ ዓራት ዝቐበፀ ነገርስ ኣብዚ መፂኡ ሓደ ሓደ ግዜ ስወስ እንደበለለይ። ሓወይ ናተይ፣ እሺ፣ ብጣዕሚ የስሕቐኒ ማለት እዩ። እስኪ ቀፅል። ደቂ ኣንስትዮ ኣሕዋተይ፣ ቁሩብ፣ ቁሩብ ሓደ ሓደ ግዜ ኩነታት ርኢኽን ቅርብ በላና ኣብታ ጉዳይ ሴክስ ደስ ኣይበለትንን፣ ደስ ኣይበለንን፣ ደስ ኣይበለንን። ሎሚ ኢንተርኔት መፂ፣ ሎሚ ከምዚ መፂ፣ ሎሚ ጋሻ ኣለኒ፣ ከምዚታት እንተኾይና ንሕና ከዓ ኣዚና ኣብ ምጥርጣርን ኣብ ካልእ ሸቕልቀልን ስለ ንኣቱ ቁሩብ ተረዳእና፣ ቁሩብ ፅምም ኢልክን ሓደ ግዜ፣ ሕጉስ፣ ኣብላና ክብል ኢለ እየ። ሕጉስ ኣብላና ኢኽን ሓደ ሓደ ግዜ። ንምንታይ ከምዚ ትገብርኦ ደኣ? ንምንታይ ከምዚ ጌርክዮ ጓልነይ? ሕጉስ ኣብልኦ ኣብዛ ጉዳይ ሲ ኩሉ ግዜ ፀሚመ ሓሚመ ርእሳ ተዓሚማ ገለ። ድራር ጾም፣ ጾም መጀመርታ መዓልቲ ክኣቱ ከሎ ሰይጣን በዚኣ እንዳሰሓቀ የዋስለና ኣሎ። ትሪኦ ኣለኹም ዶ? ዝርጉም ዝመናጢ በዚኣ ገይሩ ዋሲድና እምበር እዚኣ ንእሽተይ መስሓቂት እያ። ንእግረ መንገዳ እስኪ ዳህላክ። There is hot stone massage, which is my favorite. ኣብ ዊንተር፣ ዊንተር ክኸውን ከሎ ውዑይ እምኒ ኣብ ልዕሌኻ ገብረልካ። ዝወዓየ እምኒ ዳስ። ዋይ። ኣታ ሰኣን ምፍላጥ፣ ዘይምፍላጥ ፀገም እዩ። ሓደ ሓደ ግዜ ዘለካ ሃብቲ ብውህሉል መንገዲ ከይትጥቀመሉን ብቁጠባ ከይትጥቀመሉ ዝገብር። ኣይ ዝረሰነ እምኒ ዳ ኣብ ዓድና መሊኡ እንዲኦ ተሰጢሕና እና ንውዕል ነበርና ቀደም ከም ጠበቐት ጓልና ኢለካ እዚ ማሳጅ። ኣይ፣ ከሲራ፣ ተበሊላ፣ ተበሊላ። ደሓን፣ ደሓን። እቲ እምኒ ፅቡቕ እዩ ሕጂ። እንተገደደ ናብ ሰውነት ናብ ዝባንኪ ይኸውን። ቅድሚ ሕጂ ናብ ዘይኮነ ቦታ ክነእትዎ ኢኺ ትመኽሪ ነርኪ። ዋላ እተን ደቂ ኣንስትዮ እንታይ ክትገብረን ደልያ፣ እንታይ ክትፍንጥሐን ድያ ደልያ ኢሉ ነይሩ። ሕጂ ግን እዚኣ ፅብቕቲ ምኽሪ እያ። ውዒ It's my ማሳጅ። favorite, obviously. ሲ ፋሕሸዋት ኣይትኾኑ። እቶም ኣወዳት ወዲ እንዲ ኣነ እዚ ኣየድልየንን እዩ ገለ ኣይትበሉ። ወዲ ነብሱ ፅሩይ ተኾነ ተተሓፀበ። ኣረ በጃኺ ወዲ ንእሽትለይ ካብ ድሙ ምልስ ተይሉ እኹል እዩ። በቃ። ካብ ድሙ ሲ ንድሙ ምስል ኢሉስ ካብኣስ ንእሽለይ ሕሽ እንተኢሉስ በቃ እኹል እዩ። ወዲ ኣነ እዚኣ ናተይ ርእይቶ እያ፣ ናተይ ርእይቶ እያ። ዳህላኪኖ እያ ኣኺ። እስኪ። ካብ ኩሉ ጅም ትኸዱ ተኾንኩም፣ እሺ። ማሳጅ ትገብሩ ተኾንኩም፣ እቲ ርስሓት ኣብ ነብስኹም ተወታቲፉ ዘሎ እቲ ቱቦታትና ርስሓት ደፅሪ ፅርግርግርግ ኣቢሉ ሒዙልኩም ይኸይድ ማለት እዩ። ኣይተረድእንን ማለት እዩ። ቱቦታት እኒና ድዩ ዝባንና ኸ ክንምንታይ ድዩ ዝኸውን? እዚ ናይ ምንታይ እዩ? ናይ ምንታይ ድሬኔጅ ክተውግዕ ዘለኻ ማለት እዩ? ካበይ ዝወፀ ቱቦ እዩ እኒሄና? ማለተይ ዘን ደቀቕቲ ፀጉሪ ገለ ማይ ንፋስ ንእሽተይ ፊሽፊሽ ዝብለና ድዩስ ካሊእ እዩ? ካሊእ ቱቦ እዩ ዝኒሄና ብዝባቡ ኢልካ ትሪኦ ማለት እዩ። እታ ወዲ ኣነስ ቆማል ይደብራ። ጅም ንኸዳ ኢና እስኪ። ዋይ። እቶም ማዕበሊኖ ዝገብሮ ደሎ ሲ? ኪንዮ እዚ ሓሊፍካ ግን? ኪንዮ እዚ ሓሊፍካ ግን ሃይለ ደደቢት እኮ ዝወግዒ። ኪንዮ እዚ እምኒ ክንሰግር ተለና ዝመፅእ ወግዒ ግን ፍሉጥን ፍሉይን እዩ። ሃይለ፣ እንታ ኮይንካ ኢኻ ሻዕብያ ንበይና ተቓሊሳ ተዓዊታ ኣይትፈልጥን ኢልካ ትዛረብ ዘለኻ ኢሉ፣ ጠበቓ ህዝባዊ ግንባር ዝኾነ ሜሮን ብሕራንን ብኒሕን ከውግዐና እዩ ማለት እዩ። ንስማዓዮ። ሻዕብያ ታሪኽ ኣይገበረን። ሻዕብያ፣ ተቓሊሱ ይፈልጥን እዩ። ሻዕብያ ወያነ ኣውፅኣቶ ካብ ጉድጓድ ምባል ጀስት፣ ንዝኾነ በሃም ወይ እውን ንዝኾነ ህፃን ከታልል ዘይክእል ዘረባ እዩ። ኮምፕሊትሊ ከዓ ስሕተት ናይ ታሪኽ እዩ። ምኽንያቱ ሻዕብያ ወናኒ ሜካናይዝድ ኣሃዱ፣ ሻዕብያ፣ ወናኒ፣ መድፍዕን ወናኒ ታንክን ደኣ እምበር ሻዕብያ ተጎርቢቱ መፂኡ ይፈልጥ እዩ። ንኾርዓሉ ይኮነን ዝብለካ፣ ዘሕዝን እዩ። ባይደወይ ዘሕፍር እዩ። ዘይመሬትኩም ክትወሩ ኢኹም እውን መፂኹም። Just for the record፣ ንእግረ መንገድኻ እዚ ክትሓፍር እዩ ዝግባኣካ። ምክንያቱ ባድመ እንዳማትካ መሬት ኢኻ ትወርር መፂኻ። ወራሪ ምዃንካ ዘኹርዕ ኣይኮነን። ኢትዮጵያ ድሓር ክንደይ 3 ሚልዮን ዝኾን ሰራዊት ሒዝካ እኮ ኢኻ መፂኻ። ፀፊዕካ ከዓ እዚ ዘይበሃል ክሳራ ወሪድካ ከዓ ተመሊስካ ኢኻ። ስለዚ ኣብኡ ዘነይት ታሪክ የለን። ነቲ ታሪክ እቲ ምልዓልካ ቁስሊ ምትንካፍ እዩ። ማለት ፅምዶ ክንገብር ዶ ፅምዶ ዶ እንዳበልካስ መሊስካ ካስ ስማዕ፣ ኣብ በዓል ኣብ ፈቆዶ ዓድታት ኣቲኻ ዝራሰኻዮምን ዝዓመፅካዮን ኣዴታትን ናይ ትማሊ ታሪክ እዩ። መዓት ኣለዉ ሕጂ ንብረቶምን በጣሖምን ተዘሚቶም ክሳብ ሕጂ ኣደዳ ድኽነት ጌርኩም እህህ ዘበልኩሞም ዜጋታት ኣለዉ። ጥንቀቕ ኣለካ። ዘሐጉስ ዘኹርዕ ኩናት ኣይገበርካን። እሺ፣ ዘሐጉስ ዘኹርዕ ኩናት ኣይኮንካን ጌርካ ኢሉ። ብስሩ ብመሰረቱ ኩናት ኣየሐጉስ ኣየኹርዕ። ነቲ ሓሳብ ክነጠቓልሎ ከለና ዘሐጉስ ኩናት ዝበሃል ነገር የለን። ዘኹርዕ እውን የለን ብስሩ። ትኾርዓሉ ምናልባት ካብ ኩናት ዝኾርዕ፣ ካብ ኩናት ዝሕጎስ፣ ስዒረ ተዓዊተ ወፅየ ዝብል ዓሻ ጥራይ እዩ። ካልኩሌሽኑ ከመይ እዩ? ሓሙሽተ ነይርዎ፣ ነቶም ሓሙሽተ ኣጥፊኡ ሲ ተዓዊተ ወፅየ ይብለካ። ከሲሩ እዩ ወፅዩ። ማይነስ እዩ ዘለዎ ማለት እዩ፣ ኔጋቲቭ እዩ። ፕሮፊት ዝበሃል ነገር የብሉ። ከሲሩ ምስ ወፀ ግን እንታይ ይብል? ተዓዊተ ስዒረ ወፅየ ይብለካ። እዚ ዘሕጉስ ዝበሃል ካሊእ ዝበሃል ኩናት ከም ዘየለ እየ ክነግረካ ደልየ። እቲ ብኣውርኡ ሃይለ ዝበሎ ንታሪክ እንደ ገዲፈልኩም ነይረ። ሕጂ ብዙሓት ርእይቶ እንዲኹም ትፅሕፉ ነይርኩም። ሃይለ ሓቁ እዩ ዝበልኩም ኣለኹም፣ ሃይለ ሓቁ ኣይኮነን ዝበልኩም ኣለኹም። ስለዚ ኣነ ብወገነይ ግን ዝተረድኣኒ ወይ ከዓ ዝሓተቶ ንሱ ሕጂ ሲካ ናብ ካሊእ ትወስዶ ኣለኻ እምበር ዘዕወቶ ውግእን ኩናትን ሲ ክንደይ ዓመተ ምህረት ኢለ እየ ሓቲተ ነይረ። ሕጂ እውን ደጊመ ይሓተካ ኣለኹ፣ መልስ። ክንደይ ዓመተ ምህረት ክንድዚ ክንድዚ ኣብዚ ቦታ እዚ በይንትና ከምዚ ኢሉ ፃዕዳ መፂኡ በይንትና ንበይንትና እንዳኾንና ንበይንና ተፈሊና ሲ ተዓዊትናሉ ኢልካ ተዛረብ ንብለካ ኣለና። ዘይብልካ ተኮይኑ ድማ ተፀጋዕ። ዋ፣ እንታይ ስኡልካ ናይ ግዴታ ክትዛረብ ኣለካ ድዩ? ከም ፌደራል ብዙሕ እቲ ዝግበር ዘሎ ርክብ ኮነ እቲ ዝግበር ዘሎ ምንቅስቃስ ንፌደራል ዘስግእ ዓይነት ኮይኑ ዝረአ ኣይኮነን። ግን ወትሩ ከም ኣነ ከም ትግራዋይ ክሓስቦ ከለኹ ብፍላይ እቶም ሻዕብያ እናተራኸቡ መጣፍእቲ ዝእልሹ ዘለዉ ተጋሩ እቲ ናይ ህዝቢ ትግራይ ስነ ልቦና፣ እቲ ናይ ህዝቢ ትግራይ በደልን ግፍዕን ጨፍጫፍን፣ እቲ ሃፍቲ ትግራይ ጓሕጒሑ ተሸኪሙ ዝወሰደ ሻዕብያ፣ እቲ ብተደጋጋሚ ህዝቢ ትግራይ ተዘይጠፊኡ ሰላም ኣይረክብን ኢሉ። ግርም እዩ ዝብለኒ። ኣነ ኣብ ህይወተይ ብጣዕሚ ዘገርሙኒ ሰባት ኣለዉ እዮም። ብጣዕሚ ማለት እዩ። ብጣዕሚ ካብ ዘገርሙኒ ሰባት ሓደ እዚ እዩ። ኣይተ ኣብርሃም በላይ ዝበሃል ዶክተር ኣብርሃም በላይ ኣይፈልጦን እየ። ክልቲኡ ሓዲኡ ሽሞት ክህልዎ እዩ። እቲ ጉዳዩ ግን መራሒ ወይ ከዓ ሽዑሲ ኣዛዚ ናይ ሓይሊ ምክልኻል ኢትዮጵያ እዩ ነይሩ። መራሒ እዩ ነይሩ ከዓ ሚኒስተር እዩ ነይሩ በቲ ሽዑ ግዜ ማለት እዩ። እንትውሰድ እንተሎ እቲ ሃፍቲ ተጓሕጒሑ እንትወስዶ እንተሎ፣ እንትዕምፅ እንተሎ፣ እንትቐትል እንተሎ ዌል ኣይፈልጦን ድዩ ነይሩ? ሽዑ ኣትዩ ኣሎ ዓድና ግደፉ፣ ኣታ እግዚኦ ዝኾነ ነገር ግበሩ ገለ ትበሃል ተሎ እኮ ኣይንፈልጥን ከም ዝኣተወ እዩ ዝበሃል ነይሩ። ከም ዝኣተወስ ኣይንፈልጥን ይብል ነይሩ። ሕጂ ግልብጥ ኢሉ ኣብዚ ግዜ እዚ እቲ ዘሕዝነካ ነገር ማለት እዩ ከም ዘይፈልጥ ኮይኑ ክዛረብ ክሰምዖ እንተለኹ ኣነ ስቕ ኢለ እየ ዝግረም። ይግረም። ንምንታይ ይግረም መሲልኩም? ንዓና ብኸመይ ከም ዝሓስቡና፣ ሚሞሪ ድዮም ዝሓስቡና፣ ሃርድ ዲስክ ድዮም ዝሓስቡና፣ ወይ ስቕ ኢሎም በቃ ስቕ ኢሉ ባምቡላ ድዮም ዝርእዩና? ከምኡ እንተዘይርእዩና ነይሮም መቸስ ከምዚ ዓይነት ቃላት ኣይዛረቡን። መሕዘኒ ተግባር እዩ። ነቲ ህዝቢ እውን መሕዘኒ ተግባር እዩ። ብጣዕሚ ካብያ በሃሊኡ ደጋሚኡ ዝበሃል ካብቲ ዝገበርዎ ናይ ቅድሚ ሕጂ ጥፍኣት ሕጂ እውን ካልኣይ ማለት እዩ። ከምዚ ዓይነት ቁስልታት እወ ግን ንስኻትኩም ንባዕልኻትኩም ነይርኩምሉ ኢኹም። እመነሉ ኣይትእመነሉ ብዘየገድስ ድሌትካ ትዛረብ ትኽእል ኢኻ። መሰል እዩ። ሎሚ መሰልካ እዩ ተዋሂቡካ እንድሕር ኮይኑ ግዜኻ ስለ ዝኾነ ክትዛረብ ትኽእል ኢኻ። ግን ኣብቲ ጉዳይ ንሱ ከምዚ እኮ ተጌርና ኣለና እንዳበልና ሕና ከም ህዝቢ ንዛረብ ነርና በቲ ሽዑ ግዜ ሰማዕ የብሉን ብስሩ እውን የለን እዩ ዝበሃል ነይሩ። ካብቶም የለን ዝብሉ ሰባት ሓደ ንሱ እዩ። ምክንያቱ ኣብቲ መሪሕነት እንዳመርሐ ዘመሓድሮ ዝነበረ ከባቢ እዩ ብጠቕላልኡ ማለት እዩ። በቲ ሽዑ ግዜ ብፍላይ ኣብቲ ውግእ ሲ ኢድ ካብ ዘለዎም ሰባት ወይ ከዓ ብቐጥታ ካብቲ ትእዛዝ ከመሓላልፉ ካብ ዝኽእሉ ኢንፎርሜሽን ካብ ዘለዎም እዮም ነይሮም። ዶስ በቃ ስኡ ኢልና ተፃሊእና ኢና ምስ ሓደ ውድብ፣ እቲ ሓደ ውድብ ከዓ ንዓና ከም ሰይጣን ኮይኑ እዩ ዝረኣየና። ንዕኡ ንምጥፋእ ኢልና ንገብሮ ዝኾነ ይኹን እንታይ እዩ ዝበሃል ላዕልን ታሕትን የማነ ፀጋምን ነቲ ህዝቢ ዋላ ድሌቱ ኣብ ጉድጓድ ኩዒቱ ይቕበሮ ኣይምልከተናን ድዩ? እዚ ብዙሓት ስሕተታት ዘኽፈለ እዩ። ብዙሓት ዋጋታት እውን ንዓና ዘኽፈለና እዩ። ምጭብርባር እውን ዝተመልኦ ተግባራት እዩ። ተሪር ፅፍዒት ይብለና ኣሎ። ፐው ተሪር ፅፍዒት ይብለና ኣሎ። ምንም ተሪር ፅፍዒት የብሉን፣ ግደፎ። እድግፎ እየ፣ ግና ፖለቲካ ክጉዕፅፆ ኣለዎ ትብሉ ኣለኹም። ንኸተጠዓዕሙ ንሽሮ ጠስሚ እንተወሰኽካሉ ፅቡቕ እዩ ትውስኹ። እቲ ዕላማኹም ጽቡቕ እናተዛረብካ ንጽምዶ ህዝብታት ምጉንዳብ እዩ። ኣስተውዕል ኩልኻ ኤርትራውን ትግራዋይን፣ ብሓፈሻ ኩልኻ ደላይ ሰላም ዘበልካ ኣስተውዕል። ንሶም ጎቦ ጎቦ ዝብልዎ ዘለዉ ዘረባ ኣብ ጽምዶ ዓሲሉ ዘሎ ህዝብታት እዚ ከባቢ ነዚ ኩሉ ሃተውተው መልሲ ሂብሉ እዩ። ነታ ሽሮ ደሓን ጠስሚ ኣየድልያን እዩ። ከምታ ዘላታ ክንበልዓ ኢና። ዘድሊ እንተኾይኑ ኣብ ዝጠዓመናን ባዕልናን ንዕቅኖን ጠስሚ ክንውስኸሉ ኢና። ኣብ ሽሮ ግድን ጠስሚ ክኣትዎ ኣለዎ ትብል እንተኾይንካ ግና እንተደሊኻ ኣብ ዘይዕድሜኻ ደኣ ጋሕ ከይትብል እምበር ነቲ ንስኻ እትበልዖ ሽሮ 10 ኣበሰንቲ ጠስሚ ወስኸሉ በልዎ። ኣበሰንቲ እንታይ እዩ ዝኾን ዘሎ ማለት እዩ? እስኪ ኪሎ ዶ ይኸውን? እዎ ኪሎ እዩ ክኸውን። ፓውንድ ዶ ይኸውን? ዝኾነ ኣይፈለጥኩዎን እየ መዕቀኒ እዩ። ዳሕናይ ክንውስኸሉ ኢና ነቲ ሽሮ ጋሕ ከይትብል እምበር እዩ ዝብል ዘሎ። ካብ ጽምዶ ብዘይቲ መከራኻ ረኺብካ ትበልዓ። ንሕና ነታ ሽሮ ብጠስሚ ኣብዚሕና እንተንበልዓ ኣይትሕሽን ኢልካ ትግምት? ከምኣ እያ ትመስለኒ ኣነ፣ ናተይ ርእይቶ እያ እዚኣ ኸኣ። ንስኻ ብዘይቲ ጉልበትካ ብዘድርቕ መንገዲ ኣካይዳን ገለ ካብ ትኸዳሲ ከምኡ ተመሳሳሊ። ካልኣይ ከኣ ኳሓሒሎም ዝኹሕልዋ መሲሎም ዝጎናድብዋ ኣለዉ ትብል ኣለኻ። ኣይንኹሕላን። ዘይንኹሕለላ መንገዲ እንተልዮ ኣይንኹሕለላን። ዝኳሓል መንገዲ እንተለዋ ክንኩሕለላ ኢና። ዓይኒ እንተልዋ እኮ ኢና ክንኩሕላ እምበር ዓይኒ እንተዘየውፅያ ንሕና መቸስ ዓይኒ ከብዚ እዩ ዝርከብ ኢልና ንሕና ምልክት ጌርና ንኹሕሎ ንሽልሞ ንስእሎ የለን። እቲ ዘሎ ከም ዘሎ፣ እቲ ዘየለ ድማ ከም ዘየለ ጌርና ከነቕርብ ኣለና። ንስኻ ኸኣ እንታይ ኢኻ ትብል ዘለኻ መሲልካ? እታ ንእሽለይ ዝሰራሕኽዋ ከም ዓባይ፣ እታ ዓባይ ዘይሰራሕኽዋ ግን ከም ዝሰራሕኽዋ ጌርኩም ተዛረቡለይ ትብለና ኣለኻ። እታ ዘይሰራሕኻያ ሰራሕኻያን። ብኣና ወገን እዚ እዩ እቲ ወግዒ ማለት እዩ። ስለዚ ፌስቲቫል ህግደፍ ኣብ ጀርመን ነይሩ፣ ትራምፕ ኣብ ጎንኹም ኢልና እንተደሊኻ ትዊተር ረአዩ። ኣምላኽ ይመስገን ካብ ቅድሚ ትማሊ ጀሚሩ ትራምፕ ኣብ ጎንኹም ኣለኹ ኢሉና ኣሎ። ዘይፈለጥካ እንተኾንካ ኣብ ትዊተር ረኣዮ። Paar Tage Trump ist auf unserer Seite. Wissen Sie das? Wissen Sie nicht? Gucken Sie Twitter. Gucken Sie Twitter, ja. Ich bin Deutsche Adiam. Die ቫልዩ ሲስተም ናይቲ ሃገር። ብስሩ ከቢድ ብጣዕሚ። እሺ፣ ኣብዚ ኸ እንታይ እዩ? ንምንታይ ኣኪብዎም? እቲ ቤተ መንግስቲ ንባዕሉ ኢሉ ሓደ ስቱድዮ ይመስል ናይ ቀደም እንታይ እዩ ዝበሃል እኒሄ? ወይ ከዓ እዚ ናይ ሚድያ ድዩ መራኸቢ ድዩ? ትርምስካ። እዛ ዓዲ እዚኣ እኮ ላዕሊ እያ ክትከውን ነይራ፣ ግን ሰብኣይ እዚ ከምዚኣ ገይሩ ስኢሉ፣ ጎጆም ስኢሉ ኣትሪፍዋ እምበር። ኣቦታትና ዘፅሑልና ዝመሬት ዝፀንሓና ዘሐየልናዮ እሱ እዩ። ዝውረስ ሕድሪ እንድሕር ኣሎ፣ እዚኦም መንእሰያት እዚኣቶም ከዓ ንዓኣተን ቅድም ክሕዝወን ኣለዎም። ስለዚ እቲ ሲስተም ናይቲ ቫልዩስ ንዕኡ ፅቡቅ ገይሮም ክሕዝዎ ኣለዎም። ፅባሕ ንግሆ ተረከብቲ ሃገር እዮም። ሕድሪ ተሰኪሞም ሃገር ክሃንፁ እዮም። ናፅነት ልኡላውነት ናይቲ ሃገር ከከላኸሉ እዮም። ንሳቶም እዮም ሓላፍነት ናይታ ፅባሕ ዝመፅእ ሃገር ቀፃልነት ዘለዎ ሃገር ክትህነፅ እንድሕር ኮይና፣ ሃገር ክትህነፅ ምኽኣል ንሳቶም እዮም ክሃንፅዋ። ሃገር ብምንታይ ትህነፅ? ሃገር ነዳዲ ኣሎ ወርቂ ኣሎ ኣይኮነን። ሰብ ኣሎ ቅድም ከማን። ሰብ ኣሎ ማለት ከዓ መንእሰያት ኣለዉ። እንታይ ትገብር ሃገር ክትሃንፅ ምእንቲ ትመሃር። ተረከብቲ ሃገር እዮም እዩ ዝብሎም ዘሎ ነቶም መናእሰይ። ከምታ ዝሰማዕኹዋ ተኾይና ኤግዛክትሊ ተረከብቲ ሃገር እዮም፣ ብኣግባቡ ዕብዮም ኢኻ በልዎ ኢኹም። እሺ፣ ሃይለ ደደቢት ንጻድቃን ዝበሎ እስኪ ተመሊሱ መጺእዎ ኣሎ ማለት እዩ። እግዚኦ ዘብል ግዕዝይና ስርቂ ይብሉና ኣለዉ። እስኪ እሞ ንስምዓዮ። ጠጠው ነብል ተባሂሉ ጻድቃን ናይ ባዕሉ ጓሉ እኮ ንዕደና ኢላ መጽያ ካብ ኣሜሪካስ ንዕደና ኢላ ናብ ትግራይ ኣትያ ንመቐለ ጓሉ ሰሚራ። እዚ ደይኮነን እቲ ጻድቃን? መቸም ካሊእ ጻድቃን የብልና። ዝገርመኒ ንሱ እዩ። እንደውም ንሱ ጥራሕ ኣይኮነን። እቲ እዋን እንዶ ከምዚ እንዶ ግበሩ እንዶ እዚ እንዳ ዓይነት ፍቐዱላ እንዶ እንዳበለ ከም ዝድውል ኣነ መረዳእታ ኣለኒ። ዝደወለሎም ባዕሎም ዝነገሩኒ ማለት እዩ። እዚ እናገበርካስ ንመንእሰይ ትግራይ ዓምፅ ኢልካ ዓዲ ክተበሳብስ ምምኳር ዓገብ። ንመንእሰይ ከምዚ ኢልካ፣ ንመንእሰይ ከምዚ ክትብሎ ከለኻ፣ ንመንእሰይ፣ መንእሰይ ማለት እንታይ ማለት ምዃኑ ግን ትፈልጦ ዶ ሃይለ? ሃይለ ኣነስ ትፈልጥ ዲኻ መንእሰይ ማለት እንታይ ማለት ምዃኑ? ንኡስ ዕድመ፣ ስራሕ ዘናዲ፣ ስራሕ ክህልዎ ዝደሊ፣ ኣብ ትምህርቲ ዝርከብ፣ ተማሂሩ ክቑጸር፣ ተቖጺሩ እውን ክሰርሕ፣ ኢምፕሎይድ ኮይኑ፣ ኣብ ዝተፈላለዩ ቦታታት ተሳቲፉ ኣድማዒ ዝኾነ ለውጢ ከምጽእ ዝደሊ መንእሰይ ዝበሃል ኣካል ወይ ከዓ ፐርሰን ከምዚ እዚ ምዃኑ ትፈልጥ ዶ? እዚ ምዃኑ ትፈልጥ እንተኾይንካ፣ ኣብቲ ዕድና ወርቂ ትብሎ ዘለኻ ሕወሱኒ ኢሉ፣ ነታ ጓለይ ሕወሱለይ ኢሉ ንሱ። ኤኒወይስ፣ ሕወሱለይ ማለት ኣነ ከም ዝርደአኒ ዘሎ ተኾይኑ፣ ካሊእ ውሕጅ ናይ ዕደና ውሽጣ ውሽጢ ዝግበር ነዊሕ ኣሎሲ ናብኡ ዝጸንብርዋ እዩ ዝብል ዘሎ። እቲ ዋና ዝግበር ዘሎ ናይ ውሽጣ ውሽጢ ዕደና፣ እቲ ናይ ውሽጢ ውሽጢ ዘሎ ናይ ምጥፍፋእ ስራሕቲ፣ ብኹንታላት ዝሓልፍ ዘሎ፣ ዝዛወር ዘሎ፣ ዝጎይ ዘሎ፣ ዝሃድም ዘሎ ካብቲ ዓዲ፣ ብድሕሬና ደንደራይ ትብቆል ተባሂሉ ዝንቀሳቐስ ዘሎ ንስኻ ስለ ዘለኻዮ ዲኻ ደጊፍካያ ዘለኻስ ወይስ ናይዚ ጓሉ ጥራሕ እያ በቃ ትዝ ትብለካ? ንሱ ክኾን እንተሎ ማለት እዩ። ጠጠው እንዶ ብሎ፣ ኩሉ ተዛረብ እንዶ፣ ሓቂ ኣለኒ ትብል ኣለኻ፣ ኣውፃዮ እንዶ። ሓቂ ኣለኒ፣ ሓቂ ኣለኒ እንታይ ክገብረልና ንዓና? ሓቂ ኣለኒ፣ ሓቂ ሒዝካዮ ትሓቅቕ ኣለኻ። ኣውፃዮ እንዶ ሚድያ፣ እዚ ካብ ቴሌቪዥን እንዶ ተዛረቡ። ኪ እንዶ ተዛረብ እንዶ በቃ እንታ ወዲ። በቃ ስምዓና እንዶ ክንሰምዕ ምእንታን እቲ ዓድና ክንሕልዋ። ሓቂ ኣለኒ ትበል ስኢልካ፣ ሓቂ ኣለኒ ኣብዚ። ኣለኒ ብውሽጢ ዝለኣኹለይ ገለገለ። ኣነስ ኣለኒ ብውሽጢ ዝለኣኹለይ። ኣታ ናበይ ኢና ንኸደሉ? ብውሽጢ ኣለኒ ይብለካ። እንታይ ክንገብረሉ ኢና ብውሽጢ? ናይ ኣባት ንስኻኻ ወይ ከዓ ናይ ኣባት ነብስኻ ዘረባ ድዩ? ብውሽጢ ንሕና እንታይ ክንገብሮ? እንታይ እንደልዮ? ዓዲ እንዳጠፍአት ንስኻ ብውሽጢ ዘቐመጥካዮ ንስኻ እንታይ ስለ ዝኾንካ ኢኻ? መን ኢኻ ንስኻ እሞ ጥራሕ ንበይንኻ ኣክሽን ወሲድካሲ ወይ ከዓ እዚኣ ቆልፍዋ፣ እዚኣ ትሕለፍ፣ እዚኣ ኣይትሕለፍ ኢልካስ ውሳነ ሂብካ፣ እቲ ውሳነ ናትካ ተፈጻምነት ነይርዎ ነቲ ነገር እዚ ከትርፎ? እዚ ከምዚ ዓይነት ዕንደራታት፣ እዚ ከምዚ ዓይነት ዝግበር ዘሎ ኣብ ዓድና ዘሎ ሕድሕድ ናይ ምጥፍፋእ ስራሕቲ ኩሎም ብዝተዋደደ መልክዑ እዮም ዝሰርሕዎ ዘለዉ። ንሱ፣ እቲ ጀነራል ንሱ ጥራሕ ኣይኮነን፣ ኩሉ ሰብ፣ ብፍላይ ከዓ ሓላፍነት ዘለዎም ኣካላት፣ ሕጂ እውን ምሕታት ዝኽእሉ፣ መን ወሲድዎ ኢሎም ክጥይቑ ዝኽእሉን ክምልሱ ዝኽእሉን ኣካላት ስለ ዝተሳተፉሉ እምበር፣ ተሓትዩ ዘይተመለሰ ብዙሕ ነገር እዩ ዘሎ። ዓዲ ብኬሚካል ይሕፀብ፣ ዓዲ ብኬሚካል፣ ቆልዓ ንኸይውለድ ሕሉፍ ሓሊፉ፣ ንሕና ምስ ሞትና እያ እዚኣ፣ ካሊእ ነገር የብልናን። ንሕና እንተሞይትና ብድሕሬና ዳንዴራ ይትብቆል እዩ። ኣካይዳ ኣድጊ እዩ እዚ፣ ኣማውታ ኣድጊ ማለት እዩ። ብጣዕሚ ዘሕዝን ጉዳይ እዩ። ኣነ ብጣዕሚ፣ ብጣዕሚ እየ ዝግረመሉ እቲ ጉዳይ ናታትኩም። መመሪፅኩም ኢኹም ትወቕዑ። ኣብ መመሪፅካ ክኾን ከሎ፣ ብጣዕሚ ኢኹም ትመፁ። ሰሊም ነው። ሰሊም ነው። እንታይ እንተ ደኣ ዘላ ፌስቡክ ከዓ መሊኦሞ። ኖ፣ ኢዲት ኣይኮነን፣ ባይ ዘ ወይ፣ ናይ ቅድሚ ሕጂ ዝነበረ እንታይ ዝበሃል። ብጣዕሚ እዩ ዝገርም። ስጋብ ኣብቲ ቲክቶክ ከይተረፈ ላይቭ ዝሰርሕሉ ኩሉ ስክሪንሾታት ገይሮም ሰይዶም ነጊሮ ጸኒሖም። ከምዚ ኣብዚ በዓል እዚ TTM ገለ ዝብል ጅግና ሓደ ስልካ ሕማቕ ትግራዋይ፣ ረሳሕ ትግራዋይ ኣሎ። ናይ ቅድሚ ሕጂ ዝነበረ እንታይ ዝበሃል? ናይ ቅድሚ ሕጂ ዝነበረ። ኣይ፣ ናይ ቅድሚ ሕጂ ዝነበረ እዩ፣ 2018 ገለገለ ዝብል እዩ። ናይ ቅድሚ ሕጂ ተነይሩ፣ ናይ ቅድሚ ሕጂ ይግበረልካ፣ ናይ ሕጂ ተነይሩ ግን ኣይግበረልካ፣ ወይ ከዓ የድሕንካ። ሓፂሩ ሲ ይምሓርካ ካብቲ ዘለኻዮ እዩ። ናይ ቅድሚ ሕጂ ተነይሩ ከዓ ናይ ቅድሚ ሕጂ እዩ። ናይ ውልቀ ሰብ ጉዳይ እዩ። ንኣብነት እዚ ጉዳይ እዚ እከለ ሞይቱ፣ እከለ ቆሲሉ፣ ምንም ካብዚ ንረኽቦ ጉዳይ እውን የብልናን ከም ረብሓ። ተፈታዊ ሾው፣ ኣነ ሽም ኣውፅኤሉ ኣለኹ ሓድሽ፣ ዕኮት ሾው እዩ ዝበሃል። ዕኮት ዝናኸስ ንኹልና እዩ ነኺስና። ገጽና ሓፊጥና። ኣብ ውሽጢ ደምና ኣትዩ። በዚሑ። ክቁጠብ ኣለዎ። በዛ ክንዲ ጣፍ ዘይትኣክል ሓንጎል ሒዙ ናይ ኤርትራ ቃልሲ ንሱ እዩ። ንመን ከፍቅድ ከየፍቅድ። ቀደም ኢልዎ እኮ ኢሳያስ፣ "ኪድ ኣንብብ መጽሓፍ። ኪድ ንእሽተይ ተምሃር ንርእስኻ። ካብኡ ንመሃሮ ነገር ኣሎ ዶ ትኣምኖ?" ንሰባት ክናኸስ ለቖቱ ይመልእ ኣሎ፣ ለቖታ እንዳማቱ ከዓ ይቐድድ ኣሎ። ብኸምዚ ኢሉ ቃልሲ ናትና በዞም ዘይረብሑ ቶክሾዋት ፖለቲካ ናትና ብኡ ዝቕየስ ኣይኮነን። እንተ ደኣ ከምዚ ትብሎ ሃሊኻ ኮይንካ፣ ሓደ ነገር ሲ ሒዝካ ኣለኻ፣ ኣብ ተፈታዊ ማለት እዩ። ሓደ ነገር ሒዝካ ኣለኻ። ሕጂ ኣብታ ስልጣን ዝረኸብካላ ሰዓት፣ ንተፈታዊ ናይ ትማሊ ትገብሮ ዝነበርካ ኢልካ ዋጋ ክተኽፍሎ ምዃንካ ንዓይ ዘእንፍት እዩ እዚ። ኖ። ኣርዲእኻኒ? ያ፣ ኖ፣ ኖ። ምኽንያቱ እቲ ዩቱበራት እዮም እዚኦም። በቃ ዩቱበራት ኮይኖም ክገልጹ ይኽእሉ፣ ክዛረቡ ይኽእሉ፣ ከብሉ ይኽእሉ። እስኻ ኣብ ኣሜሪካ ሲ ንትራምፕ እንታይ ገብሩ ኣለዉ? ኢሉ ዊጥ ኣቢላ ኣነ ብዛዕባ ሰልጠነ ዝዛረብ እዩ። ብዛዕባ ደይኮነን ዝዛረቡ ዘለዉ። እዚ ፍልፍል ሜድያ እንታይ እታ ኣታክ፣ እንታይ እያ ተምፅኣታ? ከምዚ ዕኮት ዝናኸስ ክነኽሱና ውዒሉ ኣሎ። ገፀይ እኮ ሓቢጡ እዩ። እዚ ከብደይ ሓቢጡ ዘሎ ብመግቢ ከይመስለኩም፣ ብሕሳም ናቶም እዩ። እንታይ እዩ ጽዋዕ? ሓራይ፣ እሺ። ሓቂ ፍናን በዓል ገብራይ ድላዮም ይዛረቡ ዓገብ ዘይተባህሉ ብሓሳብ ስለ ዝተፈለኻ ህግደፍ ትበሃለሉ ይበዝሕ ይብል ኣሎ። እስኪ ስምዑ። ሕጂ ብዙሓት ሰባት ኣለዉ ርእይቶኦም ስለ ዝሃቡ ጥራይ ዝንጸሉ፣ ርእይቶኦም ስለ ዝሃቡ ጥራይ። እዚ መቸም ይሙን እንተተቐቢልካዮ ተቐበሎ ኣይተቐበሎን ግን ሽግር የብለይን። ግን ኣነ እንታይ ይመስለካ? ርእይቶኦም ስለ ዝሃቡ እየ ዝብለካ ዘለኹ። ካልኦት ሰባት ከ ኣለዉ 1000 ግዜ እንዳተጋገዩ፣ ማኽ ይፍቀደሎም። በቃ ክጋገዩሉ ቼንሳ ዘለዎም ኣለዉ። ባይ ዘ ወይ ኣብዚ ደንበ ተቃውሞ ካልኦት ሰባት ከኣ ክጋገዩ ፍቓድ ዘይ፣ ዋላ ሓንቲ ጌጋ መዓስ እዮም ዝጋገዩ ተባሂሎም ዝሕለዉ ሰባት ከኣ ኣለዉ። ሕጂ ኣብዚ ዘሎ እቲ ፍልልይ ሕጂ ጽባሕ ንግሆ ሴም ሺት ከም ስርዓት ህግደፍ ቅያር ከይኮነና ኢና። ካብ ብሕጂ ኣብ ዓዲ ናጽነት ስለ ዘለና እቲኦም ሰባት፣ እቲኦም ጉጅለ፣ እቲኦም ሰባት ብዘየገድስ ትካል ድዮም ገለ ሽጉጥ የብሎምን፣ ካላሽን የብሎምን። ስለዚ ነዚኦም ሰባት እዚኣቶም ሲ ካብ ብሕጂ ኣደብ ግበሩ። ፍልልይ ናይ ሓሳባትን ምዕንቃፍ ናይ ቃልስን ሲ ፈላልይዎ ይብል ኣሎ። ናታ ስነ ሓሳብ በዚኣ። እሺ፣ ሓራይ። ናታ ስነ ሓሳብ ሕጂ እዚኣ ትንተና ኣላ ናይ ዘርእሰናይ ማለት እዩ። እታ ናይ ፍናን ዘረባ ግን ከም ዘላታ ብጣዕሚ ትውሰድ ቁም ነገር ዘላታ ዘረባ እያ፣ ውሰድዋ። 15፣ እዚ 15፣ 30፣ እዚ ክልተ ሃይማኖት፣ እዚ ሽዱሽተ ዞባ፣ እዚ ትሽዓተ ብሄር። ሕራይ ትሽዓተ ብሄርስ ነይሩና ካብ ቀደም ንበል። እሺ። 30 ዓመት ከም ንቃለስ እንታይ ትንቢት ነይርዎ የማነ ዛህላይ 30 ጨናፍር ዝገብረና? ሽዱሽተ ዞባ ከም ዝኸውን ድሕሪ ክንደይ ዓመት እንታይ ፈሊጡ ሽዱሽተ ዞባ ነይርዎ እቲ ጨናፍር? ሕጂ እቲ ጨናፍር ካሊእ እዩ፣ ኣብታ መለይ ዘሎ። እቲ ጨናፍር ሽዑ ቁጽሩ ክንደይ እዩ? ስለምንታይ ኢኹ ቁጽሩ ክንድኡ ኮይኑ? እዚ ኢኻ ትፈላሰፍ። ውቅጥ ኣቢሉ ኣብ ኣማዞን ኣስሪሑ መለይ መለይ። ጨናፍራ ናተይ እዩ። እዚ እዚ ኢኻ ትፈላሰፍ ዘለካ። እዚ ተፈላሰፎ በቃ። ክንደይ ጨናፍር ኣለዋ እታ ውልዕታ መለይ። እዚ እዩ፣ በቃ እዚኣ ንእሽለይ ስሒቕና ኣለና። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፂ ርእይቶኹም ስለ ትህቡ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ዳሕና ቀንዩታ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።